ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና። ፈለማ ነዛ ቻናል ሳብስክራይብ፣ ላይክ፣ ሸር ብምግባር ክትጅምርዎ ብኽብሪ ንዕድመኩም። ኣብ ዝሓለፈ ቀረባ መዓልታት ጀሚሩ ዋንነት ኣዘርባጃን ምዃነን ዝተነገረለን መራኽብ ንማያት ኤርትራ ጥሒሰን ድሕሪ ምእታወን፣ ሓይሊ ባሕሪ ኤርትራ ብዘካየድዎ ወታደራዊ ስርሒት ኣብ ትሕቲ ቀይዲ ምእታወን ብሰፊሑ ክግለጽ ዝጸንሐ ኮይኑ፣ ነዚ ስዒቡ ነዘን መራኽብ ንምውጻእ ዝተፈላለዩ ርክባት ኣብ መንጎ ሰበ ስልጣን ኤርትራን ኣዘርባጃንን ይካየድ ምህላዉ ክንገር ጸኒሑ እዩ። ዋላ እኳ ካብ መንግስቲ ኤርትራ ብዛዕባ ኩነታት እዘን መራኽብ ንምንታይ እየን ናብ ማያዊ ቀይሕ ባሕሪ ኤርትራ ኣትየን ዝብል ወግዓዊ መግለጺ እኳ እንተዘይተዋህበ፣ እተን መራኽብ ናብ ኢትዮጵያ ዝዓለመ ኣጽዋር ጽዒነንን ናብ ኤምሬት ዓረብ የምርሓ ምንባረን፣ ኣብ ጉዕዘአን ብዘጋጠመን ኩነታት ኣየር ናብ ማያት ኤርትራ ክኣትዋ ከም ዝተገደዳ እዩ ዝሕብር። ብወገን ኣዘርባጃን ዝወጸ ጸብጻብ ከም ዝሕብሮ ድማ፣ ኣዘርባጃን ነተን ብሰራዊት ሓይሊ ባሕሪ ኤርትራ ተታሒዘን ዘለዋ መራኽብ ነጻ ንምውጻእ ትገብሮ ዘላ መስርሕ ጸገማት ይገጥምዋ ምህላዉ እያ ትገልጽ። እቲ ካፒቴን ዋይ ዝተሰየመ ወናኒ ናይተን መራኽብ ዝኾነ ትካል ኣብ ዘውጽኦ መግለጺ፣ እተን ዋንነቱ ዝኾና ሰለስተ መራኽብ ክሳብ 18 ዝበጽሑ ኣባላት ከም ዝነበርወንን፣ በዚ ኸኣ እቶም ሰራሕተኛታት ብሰራዊት ሓይሊ ባሕሪ ኤርትራ ኣብ ትሕቲ ቀይዲ ካብ ዝኣትዉ ነዊሕ እዋን ከም ዝገበሩ ሓቢሩ። እቲ ንመራኽብን ሰራሕተኛታትን ነጻ ንምውጻእ ዝካየድ ዘሎ መስርሕ ይቕጽል ምህላዉ ዝገለጸ እቲ ትካል፣ ኮይኑ ግን እቲ መስርሕ ብቕልጡፍ ከይዛዘም ጸገማት ይገጥምዎ ምህላዎም ኣፍሊጡ። እቲ ትካል ኣስዒቡ ዋላ ደኣ ዘይኹን እምበር፣ ነዘን ዋንነቱ ዝኾና መራኽብ ምስ ሰራሕተኛታተን ነጻ ንምውጻእ ሒደት ግዜታት ክወስድ ከም ዝኽእል ገሊጹ። እዚ ጸብጻብ ወሲኹ፣ ሰራሕተኛታት እዘን መራኽብ ኣብ ጽቡቕ ጥዕና ከም ዝርከቡ ኣረጋጊጸ ኣለኹ ክብል ገሊጹ። ካብ ጽቡቕ ምግቢ ምቕራብ ጀሚሩ ክስካብ ምርኻብ ኣባላት ስድራ ቤቶም ብመስመር ቴሌፎን ይራኸቡ ምህላዎም ሓቢሩ። እቲ ትካል ኣብ መወዳእታ እዚ ዝካየድ ዘሎ መስርሕ እውን ንምዝርራብ እቲ ተፈጢሩ ዘሎ ጸገማት ንምፍታሕ ኣብ ቱርክን ሞስኮን ዝርከቡ ኤምባሲታት መንግስቲ ኤርትራ ክካየድ ምጅማሩ ሓቢሩ። እቲ ዝካየድ ዘሎ ዘተ እውን ኣብ ሓጺር ግዜ ንኽዛዘም ትጽቢት ዝገበረ ኮይኑ፣ ይኹን ደኣ እምበር ብወገን መንግስቲ ኤርትራ ክሳብ ሕጂ ኩነታት እተን መራኽብ ኣመልኪቱ ዝሃቦ ወግዓዊ መግለጺ የለን። መጻኢ ዕድል ናይዘን መራኽብ ጽዒነንኦ ዝነበራ ንዋትን እንታይ ክኸውን ይኽእል ዝብል ዛዕባ ግን ኣዝዩ ኣዘራራቢ ኮይኑ ኣሎ። እዚ ናይ ሕዚ መደብና እምበኣር መጻኢ ናይዘን መራኽብን ጽዒነንኦ ዘለዋ ንብረት ክኸውን እዩ። መንግስቲ ኤርትራ ብሕጋዊ መንገዲ ክወስዶ ዝኽእል ስጉምቲ እንታይ ከም ዝመስል ክንርኢ ኢና፣ ምሳና ጽንሑ። ከም ዝፍለጥ ዝኾነት ትኹን ሃገር ናብ ግዝኣታዊ ሓድነታ ብዘይሕጋዊ መንገዲ ኣትዩ ዝረኸበቶ ወታደራዊ ንዋት ማለት ኣጽዋርን ነፈርቲ ኲናት ኮታስ ዝኾነ ይኹን ወታደራዊ ዕጥቂ ወሪሳ ዋንነታ ክትገብሮ መሰል ኣለዋ። እዚ ኸኣ ኣብ ትሕቲ ምኽባር ሉዓላውነት፣ ሃገራዊ ድሕነት፣ ምክትታል ደዋት ኣብ ዝብል ነጥቢ ዝጠቓለል እዩ። በዚ ከምዚ ኢሉ ዝግለጽ ድማ ይሰርሕ። ብዘይ ዝኾነ ይኹን ፍቓድ ናብ ደዋት ሓንቲ ሃገር ዝኣተወ ወታደራዊ ንዋት ናይ ሓንቲ ካልእ ሃገር ብዘይ ፍቓድ ናብ ክሊ ኣየር፣ ባሕርን መሬትን ናብ ሓንቲ ካልእ ሃገር ምስ ዝኣትው፣ እታ ሉዓላውነታ ዝተጋህሰት ሃገር ነቶም ዝሓዘቶም ወታደራዊ ዕጥቆም ክተፍትሖምን ኣብ ቀይዲ ክትእትዎምን ወይ ድማ ናብ ዝመጽእዎ ሃገር ክትመልሶም ትኽእል እያ። እዚ ዓይነት ጥሕሰት ከዓ ከም ስግኣት ስለያ ስለ ዝረአ፣ ስለዚ እዚ ሃገር ንድሕነታ ክትብል ኩሉ ሒዞሞ ዝመጹ ወታደራዊ ኣጽዋር ንኽትወርስ ምሉእ መሰል ኣለዋ። እቲ ካልኣይ ድማ ብዘይ ፍቓድ ንዝኣተዋ መራኽብ ብመሰረት ኣብ ውድብ ሕቡራት ሃገራት ዝተበጽሐ ኣብ ሕጊ ባሕሪ ኣመልኪቱ ዝተበጽሐ ውዕል፣ ሓንቲ ከም ገማግም ባሕሪ ዘለዋ ሃገር ኣብ ወሰና ማያዊ ኣካል ክስካብ 12 ማይልስ ርሒቑ ኣብ ዝርከብ ማያዊ ኣካል ዋንነታ ስለ ዝኾነ ሕጋዊ ስልጣን ከም ዘለዋ እዩ ዝግለጽ። ብተወሳኺ ሓንቲ ወታደራዊት መርከብ ናብ ማያት ሓንቲ ሃገር ብዘይ ፍቓዳ ምስ ትኣቱ፣ እታ ሃገር ነታ ዝሓዘታ መርከብ ናይ ምፍታሽን ምሓዝን መሰል ኣለዋ። ኣብታ መርከብ ዝተተሓዘ ዝኾነ ይኹን ኣጽዋር ናይ ምህጋር መሰል ኣለዋ። እታ መርከብ ናብ ዝመጸቶ ክትመልሳ ወይ እውን ንሕጊ ሃገራዊ ድሕነት ብዝጥሕስ ተግባር ምስ ትፍጽም ኣብ ቀይዲ ንክትእትዋ መሰል ከም ዘለዋ ይገልጽ። እቲ ሳልሳይ ድማ ምጥሓስ ክሊ ኣየር እንትኸውን፣ ሓንቲ ወታደራዊት ነፋሪት ናብ ሓንቲ ሃገር ክሊ ኣየር ብዘይ ዝኾነ ፍቓድ ምስ ትበርር፣ እታ ሃገር ነታ ነፋሪት ካብ በረራ ዓጊታ ናብ መሬት ክትወርድ ብምእጋድ፣ ዝሓዘቶ ንብረትን ኣጽዋርን ካልእ ንዋታዊ ብምፍታሕ ዋንነታ ክትገብሮ ትኽእል እያ። በዚ መሰረት ንክሊ ባሕሪ ኤርትራ ጥሒሰን ድሕሪ ምእታወን ኣብ ትሕቲ ቀይዲ ሓይሊ ባሕሪ ኤርትራ ሃገራዊ ድሕነት ኣትየን ዘለዋ ሰለስተ መራኽብ ኣዘርባጃን፣ ከምቲ ዝበሃል ዘሎ ድማ ኣጽዋር ጽዒነን እንተጸኒሐን፣ ከምኡ ከዓ ከም መቀናቐንቲ ጎረቤት ሃገር ዘምርሕ ዝነበረ እንተኾይኑ፣ መንግስቲ ኤርትራ ንምሉእ ጽዕነት ናይዘን መራኽብ ሃጊሩ ዋንነቱ ክገብሮን እተን መራኽብ ናብ ዝነበርኦ ክመልሰን ምሉእ ሕጋዊ ፍቓድ ኣለዎ። ብኻሊእ ዜናና ድማ ሜይዝግ ጓል ሳንታ ኣንቶኒዮ ገይሻ ናብቲ ርሑቕ ዓዲ። ማዘር ትሬዛ ናይ ኣስመራ ካብ ከድኪ ባዕሉ ይቀበልኪ። ኣደ እያ ነይራ፣ ኣደ ድኻታት፣ ኣደ ህጻናት፣ ኣደ ደናግል ደቂ ፍቕሪ። ኣምላኽ ንስድራ ቤት ጽንዓትን ንዓኣ ከዓ ኣብ ዙፋኑ ይቀበላ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ ሰላምና ትመነና። በብዘለኹሞ ሰላም ንዓኹም ይኹን። ሰላም።